ሰላም፣ ሰላም። ሰላም ባ፣ ሰላም፣ ሰላም፣ ሰላም ኩልኻትኩም። ከመይ ቀኒኻ? ኣታ ብሩኽ ህዝቢ። ኣታ ብሩኽ ህዝቢ፣ በዓል ሓደ መኣዲ። ስሕል ገጠም፣ ስሕል ገጠም፣ ስሕል ገጠም። ሓዚ፣ ሓዚ፣ ተንደስ፣ ተንደስ፣ ሓዚ ኢለኒ። እስኪ፣ እስኪ። ደሕና ቤት ቁርሲ ሰመረ ኣብ ኣጎለስ ናይ ቅርሺ ማይ ኢኻ ትሰቲ። ኣብ ገሊኡ ኸዓ 5 ቅርሺ፣ 5 ከማን ዝነበረት ኣይመስለንን። ሚኒስተራት እዮም ናይ 5 ቅርሺ ማይ ዝሰትዩ ነይራ መስለኒ። እዋ። ግን ሲ ኣነ ሕጂ ክርእዮ ከለኹ ኣብ ኢትዮጵያ ሲ ከምዚ ማይ ሲ ዳርጋ ንመዓልቲ ሰለስተ ትገዝእ። ሰለስተ ማለት በብ20 ቅርሽስ ንመዓልቲ 60 ቅርሺ ማለት እንዲ ዳርጋ ንዓመት ንወርሒ ኸዓ 1800 ማለት እዩ። ኦይ፣ ናይ ዳዊት እዮብሲ ናይ 3 ወርሒ ደሞዝ ኣብ ኤርትራ። ኣብ ትግራይስ ማይ ትሰትዮ። ከምዚ ጽገባ ንርኢ ይፈልጥኒ። ኣብዚ ዓዲ መንግስቲ ኣሎ ድዩ የለን ኣነ የጠራጥረኒ። 1800 ቅርሽስ ዳርጋ ማይ ትሰትዮ ማለት እዩ። ናይ 3 ወርሒ ደሞዝ ናይ ሓደ እንዳ ኤሪቴል ዝሰርሕ ኣብ ኤርትራ። ወይ ናይ ሄነኳሪ፣ ናይ ሄነኳሪ፣ ሄና ዓርከይ ከኣ ናይ 3 ወርሒ ደሞዝ ኣብ ትግራይስ ማይ ትሰትዮ ማለት እዩ። ዋ፣ ናይ ብሓቂ ዶ ኤርትራውያን ግን ከምዚ ማይ ካብ ዳድኳን ከይገዛእና ወፂና? ኣነ እኮ ግርም እኮ ኣይድብልን። ኣነስ ሓንቲ መዓልትስ ካብ ዳድኳን ሲ ሃይላንድ ማይ ከይገዛእኩ ካብ ኤርትራ ወፂ ኣብ ሆቴል ክሓዲረ። እንታይ ዳልክ ከም ጃዕጃዕ ኢልክ? ኣይተቐልየ እንዲ ቀንየ። ዝክር ኣብለካ እሞ ክነብዕ ወረ። ኣምሺ። እንታይ ኣምሺ ደኣ? ኣብዚ ኣለኹ ይትሻቐል ኢልካ እኳ ኣይትልእከለይ። ኣታ ካልእ እንድዕልል እዩ። ሓስብ። ሎም ሎምስ እምበር ሕግብግብ ይደብለኒ ደሎ። እንታይ? ናሽኣካ። ጽራህ እንታይ ዲኺ ኾንኪ? እናጸመወኒ እንድዩ። እናተረኣኻኒ። ኣብዚ ዒንተይ ቅጭል እናልካኒ። ንዒ እስከ። ኮመንት ክፈት ትብለን። ዓርኩ ኣብ ምንታይ ዲኻ ትጽሕፍ ዘለኻ? ብመሰንጀር ዲኻ ትጽሕፈለይ ዘለኻ? ኮመንት ክፈቶ እሺ ብላ ኣላ ሓውና። ለይቲ እንዲ መደበይ ዘሕልፎ ኮይነ። መደበይ ለይቲ እንዳሕለፍኮ ሰብ ብዓጊቡ ገለ ይጽሕፈለይ፣ መንጎ ሰብ ደቂሱ ከሎ ይጽሕፈለይ። ገለ ሰብ ደቂሱ ከሎ እዩ ኮመንት ዝጽሕፈለይ ከይትርድኦ። ብመሰንጀር ዲኻ ትሰደለይ ዘለኻ? ኣቦ ዲኻ ኮመንት ዲኻ ትጽሕፈለይ ዘለኻ? ኮመንት ክፈቶ ኢልኒ። ሰብ ደቂ ዝዝናቁ። ኢትክ፣ ኢትክ፣ ኢት መጸለሊተየ። ኢትክ፣ ኢትክ፣ ኢት መዓሸዊተየ። ኢትክ፣ ኢትክ፣ ኢት መጸለሊተየ። ኢትክ፣ ኢትክ፣ ኢት መዓሸዊተየ። ዋ፣ በርሀ፣ ማናይ ወለፍቲ ምድሪ ቤት። ኮፍ እስከ በሊ። ዋ፣ ሰብኣይ ውሻጠ ኮፍ ኣይብልኒ። ኣቲ ኮፍ ኢለ ኣፍ ኣፍ ኣይትመልስለይ። ተኾሎም ዳ የለን ድዩ? የለን፣ ሰብኣይ ደኣ ቀትሪ ምድሪ እንታይ ክገብር ኣብዚ ኮፍ ክብል? ማሕረስ ከይዱ ኸውን። ሰብኣይ ዶ ቀትሪ ክገዛ ውዕል እዩ? ኣዚዘዮ ነይረ። ሰበይትኻን ደርሆ ሒዛ ትምጻእ ኢለ ኣይመጻኸን። እንታይ ተረኺቡ? ኣንታ በርሀ፣ እዚ ትገብሮ ዘለኻ ግርም ድዩ? እንታይ ዝገበሩ ዓዲ እዮም? እሞ ናይ ብሓቂ ዲኺ ደፊርኪ ኣፍ ኣፈይ ትምልስለይ ዘለኺ? ምምላስ ዘይኮነሲ፣ ዋ፣ ዓገበይ ድብል ደለኹ። ስምዒ እንዶ ክነግረኪ። ንስኺ ትመስልስ ከመይ ጌርኪ ኢኺ ምስ ተኽሎም ትነብሪ ደለኺ? እሂ፣ እንታይ ድዩ ተኽሎም? ተኽሎም ፈስፋስ፣ ሓሳዊ። ዋ፣ ኣንታ በርሀ ደይኮነ ይትዛረብ። ከምኡ ይኮነን ተኽሎም። ጎይታ ሓዳር ኢሱሲ። ኣበይ ከርኪብሉ እዩ ክፍስፍስን ክሕሱን? ልዕለይ እምበኣር እንተኽሎም ትፈልጢ ኢኺ እስኺ። ኣነ እኮ መተዓቢተይ፣ ሓወይ፣ ምሳይ ኣብ ሓደ ደንበ ድዓበየ። ኣነ እውን እኮ ጎደቦ ዓድኹም ተኾንኩሲ፣ ኣብዚ ዓዲ ካብ ድምርዓው ጥራሕ ሲ ክንደይ ዓመት ኮይኑ ኣሎ። በዓል እንዳይ እንድዩ። ንዑ ተዘይፈልጠ ደኣ ንመን እሞ ክፈልጥ? ደሓን ትድብላዕ እሞ ይትረፍና እስኪ፣ ንዒ። ዋ፣ እንተ በርሀ? ስቕ ድበል። እንታይ ኢለ ስቕ ድበል? ስቕ ድበል። ኣለቃሕኒ እኮ እየ ድብለካ ደሎ። የብለይን ሰልዲ። ኣነ ብገዛይ ብጀካ ናይ ማሕበር መለሊኽን ክልተ ሳንዱቕን ዘለኒ የብለይን። እታ እሞ ፈትየያ እንታይ ክገብር ስማዕ፣ እየ? ስማዕ፣ ክትፈቱ ክትጸልእ እንዳ ማርያም ሰዓት 5 ወጋሕታ መጸውዒ ክትልምን ስለ ዝደለኹ። ክትልምን? ትልምን እዋ። መን ክልምን? ንስኻ ትልምን። እዋ። ንዓባ ዘረባ ለውጠለ፣ መን ክልምን? ንስኻ ትልምን። ዋ፣ ኣነ ክልምን? ኖ፣ ኖ፣ ኣነ እባ ክልምን። ኣነ ደይ ፈትያ ንማርታ፣ ንስኻ ትልምን፣ በፍንጫኻ ከማን ትልምን። ዋ፣ ትፈልጥ ዲኻ ንማርታ ምፍቃርካ ገበን ምዃኑ? ዋ፣ እሞ ትፈልጥ? ሕራይ ፈትየያ እሞ እንታይ እየ ክገብር? ካበይ ደኣ ክነምጸልካ ሰልዲ? ቻው ሆቴል ክትብል ከ ኣይትሓፍርን? ቻው ሆቴል? ቻው ሆቴል ትፈልጦ ዲኻ? ዓሌትካ ሙሉእ ሸይጥካ ከም ዘይትኣትዉ? ሕሙም ይመስለኒ ኣነ ዝወዲ። ኣታ እሞ እንታይ እሞ ፈሊጠ እታ ልብና ደፊና እዋ። ትናታ እንታይ ኢኻ ትብል ዘለኻ? ስማዕ፣ ኣነ እኮ ቻው ሆቴል፣ ቻው ሆቴል፣ ቻው ክትብለካ ከላሲ ሕራይ በሊ ቻው ዝሓፍተይ ቻው ዘይትብላ። እንታይ ኣትወካ? ቻው ሆቴል እኮ ነብሪ ጎይኒ እኮ ኣነ ካብ ነብሪ ከላግስ ኢለ ዘይኣትዎ ሆቴል። ነብሪ ጎይኒ ኣነ ኣይኣቱን ቻው ሆቴል። ኣታ እሞ ፈትየ በቃ ፍቅሪ ተደፊነታ። ሓርገጽ ጎይኒ ኣነ ቻው ሆቴል ኣይኣቱን ኣታ ሃላይ። ያ ፍቅሪ ሲያ ከደይ ፈተነ። ንኽትረግጾ ጥራይ ኢኻ ዋጋ ክንደይ ከም ትኸፍል ክትፈልጥ ኣለካ። በርሀ መንዲል ይበሃል። ባህላዊ ናይ ዝተፋትሑ መተዓረቂ እየ። ሸምጋሊ እየ ዝበሃል። ጸገምኩም ክፈትሕ እየ መጽየ። ንስኻ ኣብቲኣ ጽናሕ ሓንቲ ግዜ። እንታይ እዩ ጸገምካ ንስኻ? ብጣዕሚ ጽቡቕ። እዛ ሰብ እዚኣ ኣነ ብስሩ ጸሊኤ ክመውት ኢለ ዝኒኦ። ጸሊእኻያ። ካብኡ ኸኣ ቲክቶክ ድያ ተመርዓት ምሳይ። ግን ኣነ ክፈትሓ እየ ክብለካ። ንስኻ ኸኣ ተዓረቕ ትብለና። ንስኻ ወይ ኣፍካ ኣይንፋታሕ ትብለና። ትደልያ ኢኻ። ይደልያ እየ። በቃ፣ ጽቡቕ። ይደልያ እየ። ኣብቲኣ ጽንሕ። ኣብቲኣ ጽንሕ። ንዒ መን ኢኺ? ጽቡቕ። እንታይ እዩ ንስኻ ጸገምኪ? እዚ ሰብ እዚ ኣነ ንውለድ ተወትኽዎ ቲክቶክ ብሕልሙ የለ ደቂሱ የለ ቲክቶክ ኢሉ ንዓየ ግዜ የብሉን። ግን ፈታሕ ክብለካ እየ ንስኻ ከተዓርቀኩም እየ በለኒ። ዋላ ይወስጥኪ፣ እወ። ዋላ ይድፈንክስ ምስ ኢኻ ሓዳር ትደሊ። እወ፣ ዋ። ብዘይ ሓደ ነገር ባህላዊ መተዓረቂ ኣይተባሃልኩን። ስምዒ፣ እዚ ሓዚ ኣቦ ንዕኡ እዩ። ኣቦ እዩ። ስማዕ፣ ኣቦ እዩ ድማ። ሕዚ ኣነስ ኣየድልየንን ኢለካ። ነታ ኣቦ፣ ነታ ኣቦ፣ ኣየድልየንን። ነታ ኣቦ እኮ ንዓይ ከ እንታይ ከጋጥም ይሁን እዩ። በል ስዲ፣ ስምዒ። ስምዒ፣ ብሕጭር ከየብለካ። ኣንታ ኣነስ ፈራሕ እንዲ ከብለካ ከምዚ ገይረ ስቕ። እዚኣ ገይረ ኣንታ ሰብ እምበር ይጫወት። ኣታ፣ ኣታ ጽናሕ፣ ኣታ ጽንሕ እንዶ። ሕጽር ዝበለማ፣ ተፋትሑ። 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 ንተዓረቕ ኢና። ይቅርተይ። ወቂዐኪ ግዲ። ወቂዐኪ እምበር። ጫሕቢረካ እየ ዝኸውን። ኣይጫሕበርክንን። ይቅርታ፣ ይቅርታ። ተዓሪቕኩም ዶ? እወ። ሳልሳይ ሰብ ምእታው ከምዚ እዩ። ሳልሳይ ሰብ ከይተእትዉ። ተእትዉ ዲኹም? ኣይነእትውን። ትፋትሑ ዲኹም? ኣይንፋታሕን። ኣይ፣ ወልደ ሕረጉና ናውሉ። ኣታ ታይ ዓይነት ገንጫር ኢኻ? ኣታ ንኹን። ሕደግ ክረግመካ እየ። ኣታ ርገሙ ታይ እዩ መርገም መርገምና ድዩ? ርገሙ እሺ። ብኾፍካ ኣረግ ወደይ። ጠጠው ደይሊ። ኤህ፣ ድቃስ ለይብልካ ሕደር። ፊልመይ ናረእኹ ይሓድር። መኻን ኩን። ወሊደ እየ። ያኻ፣ ቁርሱስ ዝኾነ ሰብኣይ። በስመ ኣብ መንፈስ ቅዱስ፣ እዚ ተሓዊ ደውፅእ ብኣፉ ዲቲ? እዚ ድራጎን። ድራጎን እዩ እዚ። ኣቲ መን እዩ ደሽርፈሉ? እዚ መን ኣሽርፈሉ ብከብዱ? ደሽርፍ። በርሓ እያ። ናይ ብልቢ እኮ እዩ። መን ኣናኽሰወን? ኣብ ከብዱስ መን እዩ ደናኽሶ ነገር መን እኮ? ዋላ እዚኣስ ንዓይ ትግርመኒ በርሓ ዓርኪ። ማራ እዩ ድገርመኒ እዚኣ። ኣብ ውሽጢ ከብዱስ ከመይ ገይሩ ሓዊ የውፅእ? ተጠሪጡ ሕጂ ሱስ ሓዊ ውፃልካ ማለት ድዩ? በቃ ማለት እንታይ ደኣ እሞ? ወለድ ባባ፣ ባባ፣ ኣታ እንታይ ዓይነት በሰሮ በጊዕ እንዳስመላሽ ክትስኺ? ባእ፣ እንደ ሕጂ ትስንክቲ ዲኺ ዘለኺ ወይስ ትሓርቂ ኮን ሓንቲ ኣይተረድኣንን። ዋ፣ ሓቅኺ እንዲኺ ደኣ፣ ካብ ዓረብ ኣርታውያን ከድኪ ባኒ ተምጽኢ፣ ካብቲ ድኳን ከድኪ ባኒ በበሊዕኺ፣ ጣይታ በየን ይስንከት። በቃ፣ ጣይታ ኣፍሪቃ፣ ካርታ ኣፍሪቃ ምስልክዮ፣ በቃ፣ ከምዚ ጌርኪ ጥብጥብ ተብልዮ። ወላሲ፣ ኣንቲ፣ ከመይ ዓይነት በሰሪ ኢኺ? እናመለግለግኺ፣ ወላሲ፣ ድፈ ተብልዮ ምሸ ሽዑ ነቲ መጎጎ ዋላ ከምዚ ኣይትገብርዮ። ወላ እንታይ ደኣ፣ ወላ ይሕረኪ፣ ወላ ኢድኪ ቅምሽ ትበሊ፣ ክትላመዲ እንታይ ደኣ። እምበር ከም ዝርእየኪ ዘለኹ፣ ኣድጊ ምርዓወክን። ዋ፣ ጣይታ፣ ጣይታ ሰንክት ኢለልኪ ጸኒሕኺ፣ በዚ፣ ዋ፣ እቲ ጣይታ እኮ ፊኒስትራ ገይረ፣ ሰራቂ ይመጽእ ዶ ይመጽእን ዘሎ ገዛ ከምዚ ኢለ ይከታተል። ካሜራማን ኾነ እቲ ጣይታ፣ ካሜራማን ይብለኪ ኣለኹ። ካሜራማን ስራሕ እኮ። በዚኣ ተቐልቂለ፣ ሰራቂ እንተመጺኡ፣ ቤብ፣ ቤብ፣ ገዛ ዕጸውዮ፣ ገዛ ዕጸውዮ ይብላ። ዲስ፣ እ? መግቢ ስርሕለይ ኢለኪ ጸኒሕኪ፣ ፊኒስትራ መግቢ ሰሪሕኪ ክትጸንሒ? ኣበይ እሞ ንዓኺ መጉዱ እውን ገይረ ክሳድኪ ረኺበ ብዛ መሬት መውደቅኩኺ። ናይ ሓጢኣት ክኾነና እዩ። እዎ፣ ኣንታ ቁሩብ ግደፋ። ከምዚ ትገብራ ከዓ፣ ሃይልናክን ከዓ ድሕሪ 40 ሰዓት፣ ድሕሪ 50 ሰዓት ትምልሳ። ኣቡኽ፣ በከሪካኖ። በዓዚኣ እኮ ሃይልካ እየን ይፃርፋኻ። በርቕረቕ ብላልካ፣ ባዕ።